ነቲ ዛጊት ኣብ ሰሙን ሓደ ግዜ ዝመሓላለፍ ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ዝፍኖ መንፈሳዊ መደብ ንምክትታል፣ እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ዝኸበረ ማዕድን እውን እንተሎ፣ ንዋግኡ ዘይትመን ዝኸበረ ግዜኹም ዝሃብኩምን ትህቡኒ ዘለኹምን ብሩኻትን ፍቑራትን ክቡራትን ኣሕዋተይ፣ ጸጋን ሰላምን ካብ እግዚኣብሔር ኣቦናን ካብ ጐይታናን መድሓኒናን ኢየሱስ ክርስቶስን ምስ ኩልንትናኹም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽ፣ ብጸሎት እቶም ንኣምላኽና ዝፈርሁ ሰባትን ሰላምን ሰናይን ጥዑምን ኣለኹልኩም። ከምቲ ኣነ ዘለኹዎን ካብቲ ኣነ ዘለኹዎን ንላዕሊ ሰናይን ሰላምን ጥዑምን ክትህልዉ ናይ ኩሉ እዋን ጸሎተይን ትምኒተይ ናብቲ ልዑልን እዩ። ዝኸበርኩም ተኸታተልቲ እዛ መደብ፣ እቲ ኩሉ እዋን ንምልኣተይ እትጽሕፍዎ ርእይቶ ይበጽሓኒ ምህላውን፣ ኩሉ ኸኣ ከከም ኣድላይነቱን ኣኣብ ግዜኡን ኣብ ህይወተይ እናሕበርክዎ ይኸይድ ምህላወይን ክሕብረኩም እፈቱ። ጎደሎይ ንምምላእ፣ ንምልኣተይ ንምጽናዕ፣ መጻኢየይ ንምጥማት እትጽሕፍዎ እዩ እሞ፣ ጐይታ የሱስ ድማ ንዓኻትኩም ከምኡ ጎደሎኹም ይምላእ፣ መጻኢኹም ኩሉ ይመድምድ ድማ ክብለኩም እፈቱ። እምበኣርሲ፣ ሎሚ እውን ጐይታ ፈቒድዎ መቐጸልታ ናይታ ዝሓለፈ እዋን ኣብ ሕቶ ጠጠው ዘበልናያ፣ እናተፈጸመ ዝፍጸም ጽሑፍን ኣድላይነቱ ካብ ምፍጻሙ ዝተላዕለ ኣድላይነት ዘይብሉ ኮይኑ ዝተረፈን ብኸመይ ንፈልዮ ኣብ ትብል ኢና ጠጠው ኢልና ነይርና። ጐይታ ድማ ዕድመ ሂቡና፣ እዛ መዓልቲ እዚኣ ኣብ ዕድሜና ወሲኹ ኣራኺቡና ኣሎ እሞ፣ ድሕሪ እዚ ሓጻር መሰጋገሪ ሙዚቃ ናብ ምሉእ ትሕዝቶ ናይታ መልእኽቲ ከብለኩም እየ። ምስታ ሙዚቃ ርእስኹም ንመንፈስ ቅዱስ እናዳለኹም ክትጸንሑ ክመኽረኩም እፈቱ። ተባረኹለይ። ሕራይ እምበኣር ብሩኻትን ፍቑራትን ኣሕዋተይ፣ ስለ ትዕግስትኹም ጐይታ የሱስ ኣዚዙ ይባርኽኩም ክብል እፈቱ። ካብ ምፍጻሙ ዝተላዕለ ኣድላይነት ዘይብሉ ኮይኑ ዝተረፈ ጽሑፋትን ብኹለ መዳይ ብክትነቦ ከለኻ ዝርድኣካን ብመንፈሳዊ ትሕዝትኡን እናተፈጸመ ዝነብርን ጽሑፋት ብኸመይ ንፈልዮም? ኣብ ዝሓለፈ እዋን፣ ንርእስኻ እምብዛ ጥበበኛ ከይትገብር እንተ ደኣ ደሊኻ፣ ኩሎም ጽሑፋት ከም ዘይትርጎሙ ፍለጥ ኢልና ነይርና። ዝትርጎሙ ዘይትርጎሙን ከም ዘለዉ ድማ ርኢና። ብኡ ከም ተሃነጽኩም ርግጸኛ እየ። ኣብኣ ቀጽል ኣቢልና ድማ ኩሎም ኣብቶም ዝትርጎሙ ኩሉ እቲ መንፈሳዊ ሓሳብ ዘለዎ ጽሑፍ ኣብ ዝብል ነገር መጺእና፣ ዝረኣናዮ ነገራት ድማ ነይሩ። እሞ ሎሚ ኣብኡ ቁሩብ ሓሳብ ክህብ ምእንቲ ክርድኣኩም፣ ክብሪ ንስም ይኹን። ጽላሎታዊ ትሕዝቶ ዘለዎም ጽሑፋትን ጽላሎታዊ ትሕዝቶ ዘይብሎም ጽሑፋትን ብኸመይ ንፈልዮም? ሕጂ እዚኣ ክትርድኣኩም ዘለዋ፣ ጽላሎት ዘለዎም፣ ጽላሎታዊ ትሕዝቶ ዘለዎም ጽሑፋት ክብል እንከለኹ፣ ሻደው ዝኾነ ጽሑፋት እየ ዝብል ዘለኹ። እዚኣቶም፣ እቲ ኣካል ምስ ረኸብካዮ፣ እቲ ሓቂ ኣባኻ ክትርጎም ምስ ጀመረ፣ መንፈሳውነቱ ኣባኻ ክሰርሕ ምስ ጀመረ፣ ብኸምቲ ክትነቡ ከለኻ ዝርድኣካ ዓይነት ዘይትግበሩ ወይ ክትግበሩ ዘየድልዮም ጽሑፋት እየ ዝብል ዘለኹ። ጽላሎት ክሳብ ዝበልና መጀመርያ ክርድኣና ዘለዎ ነገር፣ ከም ምዝኽኻር ደጊመ ክብላ፣ ስእላዊ መግለጺ ናይቲ ክመጽእ ዘለዎ ኣካል ንብል ምህላውና ርዱእ ይኹን። ስእላዊ መግለጺ ናይቲ ክመጽእ ዘለዎ ኣካል ክሳብ ዝበልና፣ ኣገልግሎት ናይዚ ከምዚ ዝበለ ጽሑፍ እቲ ክመጽእ ዘለዎ ኣካል ክሳብ ዝመጽእ ጥራይ እዩ። ክደግማ እየ። ስእላዊ መግለጺ ናይቲ ክመጽእ ዘለዎ ኣካል ማለት እዩ ጽላሎት ክሳብ ዝበልና፣ ጽላሎት እቲ ክመጽእ ዘለዎ ኣካል ክሳብ ዝመጽእ ጥራይ ዘገልግል ምዃኑ ርዱእ ይኹን። እዚ ማለት እቲ ክመጽእ ዘለዎ ኣካል ምስ መጸ ካብኡ ክንኡ ኣየድልየካን እዩ ማለት እዩ። ካብኡ ንኡ ኣየድልየካን እዩ። ሓንቲ ቀላል ኣብነት ክህበኩም። ኣብ መዕርፎ ነፈርቲ ካብ ሓደ ፈታዊኻ ብዘይትፈልጦ ሰብ መልእኽቲ ይመጽእ ኣሎ ንበል። እዚ መልእኽቲ እዚ፣ እቲ መልእኽቲ ሒዙ ዝመጽእ ዘሎ ሰብ ስለ ዘይትፈልጦ ንስኻ፣ እቲ ፈታዊኻ ምእንቲ ክተለልዮ ስእሊ ናይቲ ሰብ ይሰደልካ ንበል። ከምዚ ሎሚ ኮይንዎ ዘሎ መራኸቢ ብዙሃን ብዝተፈላለየ፣ ብዋትሳፕ ክኸውን ይኽእል፣ ብቴሌግራም ክኸውን ይኽእል፣ ብቫይበር ክኸውን ይኽእል፣ ሰደልካ። ካብኡ ሓሊፉ ኣድራሻ ናይቲ ሰብ ምስ መጸ ኣበይ ክኣቱ ምዃኑ፣ ኣበይ ከዕርፍ ምዃኑ እውን ይህበካ። ንስኻ እዛ ስእሊ እዚኣ ተድልየካ ዘላ ናይቲ ሰብ ክሳብ ኣበይ እያ እንተ ኢልና፣ ኣብ መዕርፎ ነፈርቲ ነቲ ሰብ ክሳብ እትረኽቦ፣ ነታ ስእሊ ርኢኻ ነቲ ሰብ ክሳብ እተለልዮ እያ እተድልየካ። ኪንኡ ካብኡ ንነጆ ግን፣ እዚ ምስ ኮነ ግን፣ እታ ስእሊ ኣይተድልየካን እያ ንዓኻ። ኣገልግሎታ ኣብቂዑ። ተዋሂባትካ ዝነበረትሉ ዕላማ ተዛዚሙ። በቃ። እዚ እየ እቲ ዝብሎ ዘለኹ ሕጂ። ወይ ናብ ሓደ ዘይትፈልጦ ቦታ ክትከይድ እንከለኻ፣ ናብቲ ቦታ ንምኻድ ኣብ ተንቀሳቓሲ ስልክኻ እቲ ክትበጽሖ ደሊኻዮ ዘለኻ ቦታ ተእቱ እሞ ብGPS ትምራሕ። እዛ GPS እዚኣ፣ እዛ ካርታ እዚኣ ተድልየካ ዘላ ኣብታ ቦታ እቲኣ ክሳብ ትበጽሕ እያ። ድሕሪኡ ግና እታ ቦታ ፈሊጥካያ ስለ ዘለኻ፣ በቲ GPS ዝህበካ መንገዲ ጥራይ ዘይኮነስ፣ ካብኡ ብዝቐለለን ብዝሓጸረን ብዝቐልጠፈን ናብቲ ቦታ ክትበጽሓሉ ብትኽእል ካልእ መገዲ እውን ክትፈልጣ ክትጅምር ኢኻ ነታ ቦታ እናመለኽካያ ምስ መጻኻ። ስለዚ እዛ ካርታ እዚኣ ኩሉ እዋን ክትምርሓላ ኣይከድልየካን እዩ ማለት እዩ። ግርም። እዚ እንድሕር ተረዲእና እምበኣር፣ ሕጂ ጽላሎት ክንብል እንከለና ድማ፣ ናብቲ ኣካል ክሳብ ንበጽሕ፣ እቲ ኣካል ከመይ ዝበለ ምዃኑን ናቱ ባህሪ፣ ናቱ መልክዕ፣ ናቱ ዕላማ ኣብቲ ጽላሎት ክንግንዘቦ ንኽእል። እቲ ኣካል ምስ ረኸብናዮ ግን፣ ካብኡ ንላዕሊ እቲ ጽላሎት ዘድልየካ ዘይብሉ እዩ ትኸውን። እዚ ጥራይ ኣይኮነን። ኣብቲ ቅዱስ ጽሑፍ ካልእ ክንርኢ ከለና፣ ጽላሎት ብዛዕባ ገዛእ ርእስኻ እውን ክትርኢ ትኽእል ኢኻ። ኣብቲ ጽሑፍ ብዛዕባኻ ዝተጻሕፈ ኣካል ናይዚ ነገር እዚ፣ ንስኻ ካብ መንፈስ ክትውለድ ከለኻ ኣካል ናቱ ኾንካ ትርከብ። ስለዚ ካብቲ ጽላሎት ንላዕሊ ንስኻ ኣንተ ኣካል ኢኻ ተገድስ። ንስኻ ኢኻ ሕጂ ንኣምላኽ ተገልግሎ። ኣባኻ እዩ ዝግለጽ እቲ ልዑል፣ ብኣኻ እዩ ዝግለጽ እቲ ልዑል። በቃ እዚ እዩ። ኣነ ኣይኮንኩን ሕጂ ጽላሎታዊ ትሕዝቶ ዘለዎም ጽሑፋት ኣለዉ ዝብል ዘለኹ። እቲ ጽሑፍ እዩ። ሃዋርያ ጳውሎስ እዩ። ኣብ ቆሎሴ ምዕራፍ 2 ኣብ መበል 17 ፍቕዲ ክንነብብ ከለና፣ እቲ ሕጊ እዚ ነቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ ይብል። ማለት እቲ ኣካል ግና ክርስቶስ እዩ ይብለና ኣሎ። ሕጂ እዚ ማለት ሕጂ እቲ ሕጊ ጽላሎት እዩ። እንታይ ማለት ሕጂ? ኣካል ምስ መጸ፣ ኣካል ምስ ረኸብካ ዘየድልየካ እዩ። እዚ ማለት ነፍርሶ ዲኻ ትብል ዘለኻ ቢኒ ሓወይ ዝብል ህሉ ኸውን። ነፍርሶ ኣይኮንኩን ዝብል ዘለኹ፣ ንስዓሮ እውን ኣይኮንኩን ዝብል ዘለኹ፣ ግን እቲ ኣካል ምስ ረኸብካ እሱ ዘየድልየካ ይኸውን ኣሎ እየ ድብል ዘለኹ። እዚ እዩ እቲ ክርድኣና ዘለዎ። እዚ ምስ ዝኸውን ከኣ እዩ መንፈሳውነት ኣብ ህይወትኩም ክጅመር ዝኽእል። እዚ ምስ ዝርድኣኩም እዩ። እምበኣር ከምታ ቅድም ኣቢለ ክህበኩም ዝጸናሕኩ ምሳሌ ወይ ኣብነት፣ እቲ ኣነ ዘይፈልጦ ግን መልእኽቲ ካብኡ ክቕበል ዘለኒ ሰብ ስእሉ ሒዘ ኣብቲ መዕርፎ ነፈርቲ ይጽበ እሞ ንዑ ምስ ረኸብክዎ በቲ ስእሉ መሰረት እዚ እዩ ማለት እዩ ኢለ ምስ ኣለለኽዎ፣ ካብኡ ዘድልየኒ መልእኽቲ ምስ ረኸብኩ እቲ ስእሉ ኣየድልየንን እዩ እሞ ካብ ስልከይ የልግሶ። ልክዕ ከም ከምኡ እቲ ጽላሎታዊ ትሕዝቶ ዘለዎ ጽሑፋት ኣብ ዘመን ብሉይ ኪዳን ከምቲ ክንነቦ ከለና ዝርድኣና ዝዓይነቱ ይገብርዎ ነይሮም። በቃ ከምቲ ክንነቦ ከለና ዝርድኣና። ንኣብነት፣ ደቂ እስራኤል ካብ ምድሪ ግብፂ ምስ ወፁ፣ ኣቢብ መፀ ወይ ቀዳማይ ወርሒ ናቶም መፀ፣ ኩሉ ግዜ በታ መበል 14 መዓልቲ ክመሲ ከሎ፣ ሓደ ገንሸል፣ ሓደ ድዑል፣ ጎደሎ ዘይብሉ፣ ሙሉእ ዓመት ዝገበረ ይወስዱ። ከም ዘለዎ ሊትራሊ ብፍጥረት በቃ ነቲ በጊዕ ወይ ነቲ ድዑል የምፅዎ። እቲ ድዑል እንታይ እቲ ክራይቴርያ ከማልእ ዘለዎ? ጎደሎ ዘይብሉ ክኾን ኣለዎ። ሻሕራም፣ ዓባቕ፣ ሓንካስ፣ ወይ ዕውር ወይ ዝኾነ ነገር ዘይብሉ ማለት እዩ። ሙሉእ ዓመት ዝገበረ፣ እዚ ማለት ትሕቲ ዓመት ዝገበረ ክኾን የብሉን እዩ። ይወስዱ እሞ ሓሪዶም ከምቲ እቲ ጽሑፍ ዝበሎ፣ ከምቲ ኣብኡ ዘሎ ገይሮም ነቲ ስጋኡ ይበልዕዎ፣ ነቲ ደሙ ኸዓ ኣብ ላዕላይን ቀዋሚ ልዳቶምን ይለኽይዎ። ከምታ ዘላታ ማለት እዩ። ከምታ ክንነባ ከለና ዘላ፣ እዚ ማለት ኢልካ ካልእ መንፈሳዊ ትርጉም ከየምጻኻሉ ማለት እዩ። ከምታ ዘላ ይገብርዋ ነይሮም። ምስኡ ቅጫ ይበልዑ፣ ቅጫን መሪር ሓምልን። ወይ እውን እቲ ካህን ናብ መቕደስ ክኣቱ ከሎ ሒዝዎ ዝኣቱ ዕጣን ነይሩ፣ ከምቲ ኢልዎ ዘሎ ኣብ ዘጸኣት ምዕራፍ 30 ወይ ምዕራፍ 31 ንረኽቦ። ከምኡ ገይሩ እቲ ዕጣን፣ ክንደይ ሲቃል፣ ካብ ከመይ ዓይነት ቀመም ክስራሕ ከም ዘለዎ፣ ክንደይ ዓይነት ሲቃል ክኸውን ከም ዘለዎ ከምኡ ገይሩ ይኣቱ ነይሩ። ከምቲ ክንነቦ ከለና ዝርድኣና ማለት ዘይብሉ ማለት እዩ። ካልእ ትርጉም ከየምጻኻሉ ከም ዘለዎ። እዚ ከምዚ ዓይነት ዝነበረ ኣተገባብራ ግና ክሳዕ ኣበይ ዝኸይድ ብለኩም ኣለኹ። ናይዚ ነገር እዚ ሓቂ ክሳብ ዝግለጽ፣ ናይዚ ነገር እዚ ኣካል ክሳብ ዝመጽእ ጥራይ። ማለት እቲ መንፈሳዊ ትርጉሙ ጋህዲ ክሳብ ዝኸውን፣ መንፈሳውነት ናይቲ ነገር እቲ ክሳብ ዝመጽእ ከምቲ ዘለዎ ከምኡ ይግበር ነይሩ። ሕጂ እቲ ብዛዕባ ፋሲካ ተጽሒፉ፣ ብዛዕባ ኣብ ግዜ ፋሲካ ክገብርዎ ዝነበሮም ኩሉ ናቱ ኣካል መን ኮይኑ ንኣብነት ድሕሪ ኢልና ክርስቶስ ኮይኑ። ክርስቶስ እዩ እቲ ኣካል። ክርስቶስ ኣብ ቀዳማይ ቆሮንቶስ ምዕራፍ 5 ጥቕሲ 7፣ ወንጌል ዮሃንስ ምዕራፍ 1 መበል 29 ፍቕዲ፣ ከምኡውን መበል 35 ፍቕዲ ክንግንዘቦ ንኽእል። ከምኡውን ትንቢት ኢሳያስ ምዕራፍ 53 7ን 8ን እውን ኣለና ጽሑፍ እዚ። ስለዚ ሕጂ እዚ ገንሸል ፋሲካ ክርስቶስ ተሰዊኡ እዩ። ሕጂ ኣብቲ ድዑል እንታይ ክራይቴርያ ክኸውን ነይርዎ ኢልና ነርና? ኣብቲ ድዑል ወይ ኣብቲ ገንሸል ጎደሎ ዘይብሉ። እዚ ማለት እንታይ ከርኢ ተባሂሉ እቲ ገንሸል ጎደሎ ዘይብሉ ክኸውን ተደልዩ ነይሩ እንተ ኢልና፣ ናይ የሱስ ክርስቶስ ምሉእነት፣ ናይ የሱስ ክርስቶስ ፍጹምነት ከርእየና ተደልዩ እዩ። ንኣብነት ጎደሎ ዘይብሉ ሙሉእ ዝብል። ስለዚ ሕጂ ክርስቶስ ምስ መጸ፣ ክርስቶስ ገንሸል ፋሲካና ኮይኑ ምስ ተሰውዐ፣ ዓመት ዓመት ኣቢብ መጸ፣ ኣቢብ በብዝመጾ ቀዳማይ ወርሒ ናይ እስራኤላውያን ማለት እዩ፣ በብዝመጾ ከምታ ብዘመን ብሉይ ኪዳን ዝግበር ዝነበረ፣ ኣበይ ኣለኻ ጎደሎ ዘይብልካ ተባዕታይ ገንሸል፣ ዓመት ዝገበርካ ገንሸል ወይ ድዑል ኢልካ ኣምጺኻ፣ ሓሪድካ ስግኡ ምብላዕ፣ ደሙ ኣብ ቀዋምን ላዕላይን ልዳትን ምልካይ ኣየድልየካን እዩ። ከምታ ኣብ ዘመን ብሉይ ኪዳን ዝግበር ዝነበረ ከምኡ ኣየድልየካን እዩ ሕጂ። ምኽንያቱ እቲ ኣካል መጺኡ ስለ ዝኾነ። እቲ ቀደም ከምኡ ዝገብርዎ ዝነበሩ ስለምንታይ እዮም? እቲ ኣካል ክሳብ ዝመጽእ እዩ ዝግበር ነይሩ። እታ ስእሊ ስለምንታይ እያ ተድልየኒ? ነቲ ሰብ ስለ ዘይፈልጦ፣ ነቲ ሰብ ክሳብ ዝረኽቦ። በቃ እዚኣ ተድልየኒ። ምስ ረኸብኩ ኣይተድልየኒ እያ። ከምኡ ዝዓይነቱ። ከምዚ ዝበለ ጽሑፋት ኣሎ እምበኣር፣ ሕጂ ኣካልነቱ ካብ ምግሃዱ ዝተላዕለ፣ ከምቲ ክትነቦ ከለኻ ዝርድኣካ ዝዓይነቱ ምትግባሩ ኣድላይነት ዘይብሉ ኮይኑ ዝተረፈ። እዚ ኣድላይነት ዘይብሉ ኮይኑ ዝተረፈ፣ ከም ኣብ ዘመን ብሉይ ኪዳን ዝግበር ዝነበረ፣ ሕጂ ከምኡ እንተገበርካዮ እንታይ ይጠቕመካ እንተ ኢልኩምኒ፣ ምናልባሽ ናይ ስርዓት ሰብ ክገብረካ ክእል፣ ናይ ስነ ሞራል ሰብ ክገብረካ ክእል፣ ናይ ተዘክሮ ሰብ ክገብረካ ክእል። ካብኡ ሓሊፉ ግን መንፈሳዊ ህይወት ኣየምጽኣልካን እዩ። መንፈሳዊ ህይወት ኣይፈጥረልካን እዩ ወይ ኣይሃንጸልካን እዩ። መንፈሳዊ ህይወት ዝሃንጸልካ መን እዩ ሕጂ? እቲ ኣካል እዩ እምበር፣ ከምቲ ኣብ ዘመን ብሉይ ኪዳን ዝግበር ዝነበረ ጌርካ ነቲ ጽሑፍ ከምኡ ጌርካ እንተገበርካዮ ኣይኮነን። ሕጂ ነቲ ኣካል ብምስማዕ ኢኻ ደኣ መንፈሳዊ ትኾኑ እምበር፣ ብዛዕባ ገንሸል ፋሲካ ከይድካ ከምቲ ተጽሒፉ ዘሎ፣ ከምቲ ኣብ ዘመን ብሉይ ኪዳን ዝግበር ዝነበረ ከምኡ ጌርካ እንተገበርካዮ ኣይኮንካን ሎሚ መንፈሳዊ ትኸውን። ከምኡ እንተዝኸውን ኩሉ ሰብ ዓመት መጸ ዓመት እዚ ነገር እዚ በጊዕ ሓሪዱ ይበልዕ፣ ከምዝን ከምቲ ንገብር እዩ እሞ መንፈሳዊ ክኸውን ነይርዎ ከምኡ እንተኾይኑ። ከምቲ ኣብ ዘመን ብሉይ ኪዳን ዝግበር ዝነበረ ከምኡ ጌርካ ዕጣን ኣሎ። ሎሚ እውን ኣብ ቤት መቕደስ ኣቲኻ ዕጣን ጌርካ ምኻድ ዝበሃል ነገር ኣሎ። ከምቲ ኣብ ዘመን ብሉይ ኪዳን ዝግበር ነበረ። ሕጂ ከምኡ ግን ሕጂ መንፈሳዊ ኣይገብረካን እዩ። ዝገብር ተዝኸውን ኩሉ ግዜ ዕጣን ድዕጠን ደሎ እቲ ቤት መቕደስ እሞ ኩሉ ሰብ ዶ መንፈሳዊ እዩ ሕጂ? ኣይኮነን። እዚ እዩ እቲ ክርድኣና ዘለዎ። ስለዚ ኣካልነት፣ እቲ ኣካል ካብ ምግሃዱ ዝተላዕለ ኣድላይነት ዘይብሉ ኮይኑ ዝተረፈ ጽላሎት ዝትሕዝትኦም ጽሑፋት ዝብል ዘለኹ። ሕጂ እዚኣቶም ነፍርሶም ኣይኮንናን ዘለና። ብመሰረቱ ተፈጻምነቶም ኣለሊናስ ነቲ ተፈጻምነት ኢና ንሕዝ ዘለና። ነዞም ጽሑፋት ኣይንገብሮምን ኣለና ማለት ሕጂ ነዞም ጽሑፋት ነፍርሶም ኣለና ማለት ኣይኮነን። እንታይ ደኣ ኢና ንገብር ዘለና እንተኢልና፣ ተፈጻምነት ናይዞም ጽሑፋት ኣለሊናስ ነቲ ተፈጻምነቶም ንሕዞ ኣለና፣ ነቲ ኣካል ንረኽቦ ኣለና ኢና ንብል ኣለና። እዚ እዩ እቲ ክርድኣና ዘለዎ ሕጂ። ገርም። ሕጂ እዚ ካብ ኮነ ናበይ ንመጽእ? ጽላሎታዊ ትሕዝቶ ዘለዎም ጽሑፋትን እናተፈጸሙ ዝፍጸሙ ጽሑፋትን ማለት ብከምቲ ክትነቦም ከለኻ ክትፍጽሞም ዘለካ፣ ብመንፈሳዊ ትርጉሞም ክትነብሮም ዘለካ ብኸመይ ነለልዮም ናብ ዝብል ነገር ክንከይድ ሕጂ ጽቡቕ ይኸውን። ክሳብ እዚኣ እንድሕር ብዛዕባ እቲ ኣካልነቱ ካብ ምካድ ዝተላዕለ ኣድላይነት ዘይብሉ ኮይኑ ዝተረፈ ጽሑፋት ትብል እንድሕር ተረዲኣትኩም ኣላ። ገርም። እዚ እምበኣር ብኸመይ ክንፈልዮም ንኽእል እንተኢልና፣ እቲ ቀዳማይ ክንፈልጦ ዘለና ናብቲ ትሕዝቶ ናይቲ ጽሑፋት ኢና ክንመጽእ። ናብ ትሕዝቶ ናይቲ ጽሑፋት ክንመጽእ ከለና ሕጂ ኣብነት ክኾነና እቲ ቶራህ ማለት እተን ሓሙሽተ መጽሓፍቲ ሙሴ ማለት ካብ ዘፍጥረት ክሳብ ዘዳግም ዘለዋ ብአን ገይረ ክረድኣኩም ክፍትን እየ። ክንፈልዮ ምእንቲ። ብኸመይ ንፈልዮ ሕጂ እንተኢልና፣ ሕጋጋትን ትእዛዛትን ፍርድታትን ስርዓታትን ዘበለ እዚኦም ከምቲ ዘለዎ ክትግበሩ ዝኽእሉን መንፈሳዊ ትርጉም ዘለዎም ኮይኖም በቲ መንፈሳውነቶም ከዓ ክንበሩ ዘለዎም እዮም። ኣብዚ ክርድኣና ዘለዎ እንታይ እዩ? መንፈሳዊ ህይወት ትነብሮ እምበር ትገብሮ ነገር ኣይኮነን። ስለዚ ብከምቲ እዚ ክትነቦ ከለኻ ክግበሩ ዘለዎምን መንፈሳዊ ትርጉሞም ክንበሩ ዘለዎምን ዝብል ዘለኹ። ሕጂ ኣብዚ ክርድኣና ዘለዎ እንታይ እዩ? ሕጊ ክሳብ ዝበልና ከም ኣብነት ሕጊ ምፍራስ ዝበሃል ክህሉ ይኽእል እዩ። ፍርዲ ክሳብ ዝበልና ፍርዲ ምግባርን ፍርዲ ምስዓርን ዝበሃል ክህሉ ይኽእል እዩ። ስርዓት ክሳብ ዝበልና ድማ ከምኡ። ሕጂ ንኣብነት እተን ኣምላኽና ብኢድ ሙሴ ንቤት እስራኤል ዝሃቦም ኣብ ክልተ ጽላት ዝተጻሕፋ 10 ትእዛዛት እንተ ደኣ ወሲድናየን ብኸምቲ ክንነቦ ከለና ዝርድኣና ክንገብሮ ኣለና፣ መንፈሳዊ ትርጉሙ ኸዓ ክንነብሮ ኣለና እምበር፣ ኖ፣ እዚ መንፈሳዊ ትርጉም እዩ ዘለዎ፣ ብጥረ ነገሩ ኣይኮነን፣ ጽላሎት እዩ ብጥረ ነገሩ ተኾይኑ፣ ማለት ብኸምቲ ክትነቦ ከለኻ ዝርድኣካ ምግባሩ፣ እሱ ጽላሎት ይግደፎ፣ መንፈሳዊ ትርጉም እዩ ዘገድስ ኢልና ነቲ መንፈሳውነቱ ጥራይ ነድህበሉ ኣይኮነን። ክልቲኡ እዩ ዝተሓዝ ሕጂ። እዚ ማለት ካብ ምድሪ ግብጺ ካብ ቤት ባርነት ዘውጻእኩኻ ኣነ ኣምላኽካ እየ፣ ኣብ ቅድመይ ካልኦት ኣማልኽቲ ኣይሃልዉኻ ዝብል ጽሑፍ ኣሎ። እዚ ሕጂ ኣብ ላዕሊ ኣብ ሰማይ ካብ ዘለዉ፣ ኣብ ታሕቲ ኣብ ምድሪ፣ ኣብ ማይ ኣብ ትሕቲ ምድሪ ካብ ዘለዉ ምስልን ስእልን ንኣኻ ኣይትግበር ዝብል ጽሑፍ ንነብብ። ሕጂ ጽቡቕ፣ ምስልን ስእልን ኣይንገብርን ኢና፣ ንኣምላኽ ጥራይ ኢና ነምልኽ ኢልና ንኸይድ። ሕጂ ብኸምቲ መጀመርያ ናብ ጴንጠነት ክትመጽእ ከለኻ ምስልን ስእልን ኣየድልን ኢልካ ጊዮርጊስ ትገድፍ፣ ኣቡነ ተኽለ ዝበሃል ትገድፍ፣ ስእሎም እዚኦም ኣየድልዩን እዮም ኢልካ ትገድፍ። ሕራይ ጽቡቕ። እዚ ትገብሮ ዘለኻ እዩ። መንፈሳውነቱ ክትነብሮ ከለኻ ኸዓ ኣስተብህሉ። ሕጂ ንኣምላኽና ንኣብነት ካብ ጽሑፋት ተበጊስካ ከምዚ ወይ ከምቲ ንዝመስል ጌርካ ትቐርጾ እንድሕር ኮንካ፣ ካብ ጽሑፋት ተበጊስካ ማለት እዩ። ከምዚ ወይስ ከምቲ ንዝመስል ጌርካ ትቐርጾ እንተ ደኣ ኮንካ፣ ብዛዕባኡ ምስሊ ክትገብር ጀሚርካ ኣለኻ ማለት እዩ። ብኸምኡ መልክዖን ክተምልኽ የብልካን። ወይ ንኸምቲ ኣቐዲመ ዝበልኮስ ኣይተምልኽ እንትኸውን፣ በቲ ካልእ ሸነኽ ገንዘብ ተምልኽ ትኾንካ፣ ገንዘብ መልከካ ትኾይኑ፣ ሕጂ ኣብ መንጎኻን ኣብ መንጎ ኣምላኽን ገንዘብ ዝበሃል ኣምላኽ ተፈጢሩካ ኣሎ ማለት እዩ፣ ከም ኣብነት። ስለዚ ክተወግዶ ኣለካ እዚ። ስለዚ እዚ ሪኢኹም ሕጂ በቲ ክትነቦ ከለኻ ዝርድኣካ ዓይነት ክትገብሮ ኣለካ፣ በቲ መንፈሳዊ ትርጉም ከዓ ክትነብሮ ኣለካ። እዚ ተድሕርያ ዘላ ትእዛዝ ድሕር ኣምፂናያ፣ ሽዱሽተ መዓልቲ እየ ተግባርካ ኩሉ ግበር። መዓልቲ ሰንበት ግና ክትቅድሳ ዘክር ዝብል ጽሑፍ ኣሎ። ሕጂ መዓልቲ ሰንበት ክትቅድሳ ዘክር ማለት ብጥርያ ክትገብራ ኣለካ ዶ? ሕጂ ንኣብነት ኣብ ጴንጠነት ምስ መጻኻ፣ "ኖ፣ ኖ፣ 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 ኣየድልየናን እዚ" ኢልካ እዩ ዝኸየድ። ኣነ ግና መንፈሳዊ ምዃን ብደቂቕ ይኹን ብዓቢ ንሓቂ ኣምላኽ ምንባር ማለት እዩ እሞ፣ ስለዚ ብጥረ ነገራ ከምታ ዘለታ ሰንበት እታ ቀዳም ምዃና ኣዘውቲረያ እንተነበርኩ ብመንጽር ምግላጽ ሓቂ እጥቀም ኣለኹ፣ እጠቅም ኣለኹ፣ ምስ መድሓኒት ዘይተተሓዘ። መንፈሳዊ ትርጉም ብዛዕባ ሰንበት ግና ክንመጽእ ከለና፣ ኣነ ብግብረይ ከም ዘይጸድቕ ፈሊጠ፣ ካብ ኩሉ ግብረይ ብጸጋ ብምእማን ክዓርፍ እንከለኹ፣ ሰንበት ከብዕል ጀሚረ ኣለኹ። ሰንበት ክቕድስ ጀሚረ ኣለኹ። እዚ ድሓን ክንመጾ ኢና። ብሓቂ ሰፊሕ ዝኾነ መንፈሳዊ መልእኽቲ ኣሎ ኣብቲ ሽዱሽተ መዓልቲ ዕየ ተግባርካ ኩሉ ግበር ዝብል ንባዕሉ። ኣብቲ ድሕሪኡ ዘሎ ተምጺናዮ፣ ኣብታ ያህዋ ኣምላኽካ ንርስቲ ዝበካ ምድሪ ዕድሜኻ ምእንቲ ክነውሕ፣ ኣቦኻን ኣዴኻን ኣኽብር ትብል ጽሕፍቲ ኣላ። ኣቦይን ኣደይን ከኽብር ብጥረ ነገሩ ከኽብር እየ። እቶም ኣምላኸይ ንዓይ ንዕኦም ዝሃበኒ፣ ናተይ ሞግዚት ዝገበሮም፣ ህያብ ገይሩ ንዓይ ንዕኦም ዝሃቦም፣ ኣዕብዮም ናብ ኣምላኽ ከረክቡኒ ዘለዎም ከኽብሮም እየ። እዚ ግና ንርዱእ ምኽንያት ብኹሉ ከምቲ ጽሑፍ ዝኸዱ፣ ከምቲ ጽሑፍ ዝመርሑኒ ክሳብ ዝኾኑ፣ ካብቲ ጽሑፍ ዘየውጽኡኒ ክሳብ ዝኾኑ እየ ዝብል ዘለኹ። ካብኡ ንላዕሊ ተኾይኑ ኸ ክደፍሮም ድየ? ኣይፋለይን። ነቲ ሞቲቮም፣ ነቲ ድርኺቶም እባ ክርድኣሎም እየ እሞ፣ ሽዑ ነቲ ድርኺቶም ኣባይ ክትግብሩሉ ደልዮም ዘለዉ መገዲ ዘይኮነስ፣ ነቲ ድርኺቶም ወሲደ በቲ ጽሑፍ ነቲ ድርኺቶም ናባይ ከቕንዖ እኽእል። እዚ ሓደ ርእሱ ዝኸኣለ ነገር ማለት እዩ። በቲ መንፈሳውነቱኸ ብመንፈስ ንዝወለደካ፣ ንዘዕበየካ ኣቦኻ፣ ነታ ትመላለሰላ ኣዴኻ ዝኾነት ማሕበር ከተኸብር ድማ ኣለካ። ከም ኣብነት እዩ። ሕጂ ኩለን በብሓደ ክዝርዝረን ግዜ ክወስድ ኣሕዋተይ። እዚ ከም ኣብነት እየ ደምፀልኩም ዘለኹ። ስለዚ፣ ብዙሕ ግዜ ኣብ ሕጊ ክንመጽእ ከለና፣ ኣብ ካልእ ካብዘን 10 ትእዛዛት ወፃኢ ናብ ሕጊ እንተ ደኣ ከይድና፣ ክህበኩም ዝኽእል ኣብነት ኣሎ። ኣፍቲ ዝኸይድ ብዕራይ ኣይትእሰር እንተ ደኣ ኢሉ ኣብ ዘዳግም፣ ግደፎ፣ እዚ ዘመን ብሉይ ኪዳን እዩ ድየ ክብሎ? ኣይብሎን እየ። ብጥረ ነገሩ፣ እወ፣ ኣፍ እቲ ዝኸይድ ብዕራይ ክኣስር የብለይን፣ የኽይድ ኣሎ ኣብቲ ግራተይ፣ ክበልዕ ከዓ ክፈቕደሉ ኣለኒ። በቃ፣ ንእንስሳይ ክራሕርሓሉ ኣለኒ። ንዚ ከርእየኒ ከሎ በቲ ሓደ፣ በቲ መንፈሳውነቱ ምስ መጸኹ ከዓ፣ ኣፍ እቲ ዝኸይድ ብዕራይ ኣይትእሰር፣ ቃል ኣምላኽ ከገልግለኒ ኢሉ ዝመጸ፣ ኣነ ከዓ ካብቲ ዘለኒ ከካፍሎ ከም ዘለኒ፣ ንሱ ካብቲ መንፈሳዊ ትሕዝትኡ ተዳህበኒ ኣሎ፣ ኣነ ካብቲ ምድራዊ ትሕዝቶይ ድማ ከማቑሎ እየ እዩ ዝነግረኒ ዘሎ። እዚ ብኽልቲኡ ሸነኽ በቲ ክገብሮ እየ፣ በቲ ከዓ ክነብሮ እየ። ኦኬ፣ ኣነ በዓል ሕርሻ እንተ ደይ ኮይነ፣ ንዓይ ኣይምልከተኒ ንኸውን እቲ ብዕራይ ዝብል ብቐጥታ። በቲ መንፈሳውነቱ ጥራይ ክምልከተኒ ይኽእል። ሓረስታይን መንፈሳዊ እንተ ደኣ ኮይነ ግን ከም ሓረስታይ ንእንስሳይ ክርሕርሓሉ እየ። ስለዚ እቲ ብዕራይ እንዳኸደ ከሎ ክበልዕ ክፈቕደሉ እየ። ኣፉ ኣይኣስሮን እየ። ከም መንፈሳዊ ከዓ ነቲ ካብቲ መንፈሳዊ ትሕዝትኡ ዘካፍለኒ ኣነ ድማ ካብቲ ዘለኒ ብዘድልዮ ከማቐለ እየ። ሕጂ ይገብሮን እነብሮን ኣለኹ ማለት እዩ ነቲ ጽሑፍ። ከም ጽሑፍ እገብሮ ኣለኹ፣ ከም መንፈሳዊ ትርጉሙ ከዓ እነብሮ ኣለኹ። እዚ እዩ ከም ኣብነት ሕጂ ዝብሎ ዘለኹ። ስለዚ ኣብ ከምዚ ዘትኮረ ሕጋጋትን ፍርድታትን ዝመጸ እዚ ክልቲኡ ዓይነት ዝሓዘ ኮይኑ ትረኽብዎ ኢኹም። ግርም። ኣድላይነት ዘይብሉ ኮይኑ ዝተረፈ ጽላሎታዊ ትሕዝቶ ጥራይ ዘለዎም ጽሑፋት ከ? እቲ ኣካል ክሳብ ዝመጽእ ጥራይ ብኸምቲ ክንነቦ ከለና ዝርድኣና ዝዓይነቱ ዝትግበሩ ዝነበሩ ኸ ኣየኖት እዮም? እቲ ኣካል ክሳብ ዝመጽእ በቃ ሊትራሊ ዝትግበሩ ዝነበሩ፣ ሕጂ ክትግበሩ ዘይብሎም፣ ኣድላይነት ዘይብሎም ኮይኖም ዝተረፉ ኸ ኣየኖት እዮም? እዚ ኣብ ሕጊ፣ ኣብቲ መጽሓፍቲ ሙሴ ብፍላይ ካብ ዘጸኣት ምዕራፍ 25 ጀሚርኩም ብዛዕባ እታ ድንኳን ምርኻብ ክሳብ ዘፍጥረት፣ ክሳብ ዘጸኣት 31፣ ካብ ዘጸኣት 25 ክሳብ ዘጸኣት 31 ዘሎ ዝተዋህበ ማንዋል፣ ሽዑ ካብ ዘጸኣት ምዕራፍ 34 እኳ ነቲ ማንዋል ኣብ ባይታ ምትግባር እዮም ጀሚሮም ክሳብ ምዕራፍ 40 ዘጸኣት። ሕጂ ካብ 25 ክሳብ 31 እንተበልኩም ኣኽለኩም እዩ። ምክንያቱ ኣብቲ እቲ ማንዋል እዩ፣ ድሓር ካብ 34 እቲ ትግባረ ከምቲ ዝተባህሉ ክገብርዎ ክሰርሕዎ ምጅማሮም እዩ ዘርኢ። ስለዚ ኣብቲ ትግባረ፣ ኣብቲ ጽሑፍ ክንመጽእ ከለና እታ ድንኳን ብ10 ዓለባታት፣ ሓሙሽተ ዓለባ ንበይኑ፣ ሓሙሽተ ካልእ ዓለባ ከዓ ንበይኑ፣ ክልቲኡ ክላገበሉ ዘለዎ መኸንትቦታት ዘለዎ፣ ኣብቲ መኸንትቦታት ድማ 50 ኣቕላፍ ወርቂ ዝኣትዎ ምዃኑ፣ ከምኡ ጌርካ ንኽልቲኡ ከተጋጥሞ ምዃንካ፣ ኣብ ልዕሊኡ ከዓ ካብ ቆርበት ተሓስ ዝተሰርሐ ብ11 ዓለባ ዝተገብረ ክትገብር ምዃንካ፣ በቲ ኣፍ ደገን በቲ ድሕሪኡን እቲ መበል 11 ጀርበብ ክብል ከም ዘለዎ፣ ፈረቓ በቲ ፈረቓ በቲ ማለት እዩ ክግበር። ኣብ ውሽጢ እቲ ድንኳን ምርኻብ ክህሉ ዝግብኦም ነገራት፣ ኣብ ውሽጢ እቲ ቅዱሰ ቅዱሳን ክህሉ ዝግብኦም ነገራት፣ ንኣጸድ ካብ ድንኳን ምርኻብ ዝህሉ መጋረጃ፣ ንምፍላይ ዝህሉ መጋረጃ፣ ንድንኳን ምርኻብ ካብ ቅድስተ ቅዱሳን ዝፈሊ መጋረጃ፣ ኣብ ውሽጢ ቅዱሰ ቅዱሳን ዝህሉ ነገራት፣ እቶም ካህናት ክለብስዎ ዘለዎም ኣልባሳት፣ ካብ ከመይ ዓለባ ዝተገብረ፣ እንታይ ዘለዎ፣ ስለምንታይ፣ ኩሉ እዚ ከምዚ ዝበለ ነገራት ብዛዕባ ኣብቲ መቕደስ ክዕጠን ዘለዎ ዕጣን፣ እቲ ዕጣን ነቲ ደበና፣ ነቲ ኣብ ድንኳን ዘሎ ደበና ክኽውሎ እንተ ደኪኢሉ እቲ ካህን ዝመውት ምዃኑ፣ ኣብዚ ናይዚ ድንኳን እቶም ሊቀ ካህናትን ካህናትን ለዋውያን በብመደቦም ኣብቲ ድንኳን ዘለዎም መዝነትን፣ መዝነት ንባዕሉ፣ እዚ ኩሉ እዚ ብሓደ ሸነኽ፣ ሕጂ ከምታ ኣብ ዘመን ብሉይ ኪዳን ዝግበር ዝነበረ ክትገብሮ ኣይድልየካን እዩ። እዚ ማለት ሙሉእ ንሙሉእ እዚ ሕጂ ኣካልነቱ ኢኻ ክትደሊ ዘለካ እምበር፣ ከምቲ ዘለዎ፣ ከምታ ኣብ ዘመን ብሉይ ኪዳን ዝግበር ዝነበረ ሕጂ ክትገብሮ ኣይድልየካን እዩ። ብዛዕባ እቲ ኣብቲ መቕደስ ክህሉ ዝግብኦ ዕጣን፣ ሰባት ንርእሶም ኢሎም ክሰርሕዎ ዝግብኦም ዕጣን ከመይ ዝበለ ክኸውን ከም ዝግብኦን፣ ንኣምላኽ ከቕርብዎ ዝግብኦም ዕጣን ከመይ ዝበለ ክኸውን ከም ዝግብኦን፣ እቲ ንኣምላኽ ክኸውን ዝግብኦ ዕጣን ንርእሶም እንተገበርዎ ክወርዶም ዝኽእል ነገርን፣ እቲ ንርእሶም ክኸውን ዝግባእ ዕጣን ንኣምላኽ እንተገበርዎ ክመጽእ ዝኽእል ነገርን ኣመልኪቱ ዝሃቦ እውን፣ እዚ ሕጂ ከምቲ ዘለዎ ክትገብሮ ኣየድልየካን እዩ። ከምቲ ኣብ ዘመን ብሉይ ኪዳን ዝግበር ዝነበረ መንፈሳዊ መልእኽቱ እዩ ከገድሰካ እዚ ሕጂ። መንፈሳዊ መልእኽቲ እዩ ከገድሰካ እዚ። ሓደ ሸነኽ እዚ እዩ። በቲ ካልኣይ ሸነኽ ኩሉ እቲ ዓይነት መስዋእትታት፣ መስዋእቲ ብልዒ፣ መስዋእቲ ምስጋና፣ መስዋእቲ በደል፣ መስዋእቲ ሓጢኣት፣ ናይ ፍቓድ መስዋእቲ ወዘተ ዝበሃሉ እዚኦም ኩሎም ሕጂ እዞም ኣብ ዘሌዋውያን ምዕራፍ 2፣ ምዕራፍ 3 ተጽሒፎም ዘለዉ እውን ኣየድልዩኻን እዮም። ብናይ ናዝራዊ ኣመልኪቱ ተሰርዐ ነገራት ሕጂ ከምቲ ዘለዎ፣ ናዝራዊ እሞ ጸጉሩ ከንውሕ ኣለዎ። ሕጂ ንስኻ ጸጉርኻ ዲኻ ከተንውሕ ማለት? ከም ኣብነት እንታይ መልእኽቱ ሕጂ ኢኻ ክትብል ዘለካ እምበር ከምቲ ዘለዎ ክትወስዶ ኣይኮንካን ነዚ ሕጂ ከም ኣብነት። እዚ ከምዚ ዝበለ ነገር፣ ብናይ ሰበይቲ ነገር ኣመልኪቱ ተጻሕፈ። ሕጂ ብግዜ ጻግና፣ በቃ እስታ ዝተንከየቶ ዘበለ ርኹስ ይኸውን፣ ከምዚ ከምዚ ኢልዎ ዝነበረ ብምሉኡ፣ ከምኡ ኢላ ከላ ሕጂ ሰበይቲ ናብ ቤት መቕደስ ኣይትኸይድን ምንባራ ኢልዎ ዝነበረ ብምሉኡ፣ ሕጂ ጭራሽ እታ ሰበይቲ ሕጂ ካብ መንፈስ ክትውለድ ከላ ኣካል ናይቲ ቤት መቕደስ ሓንቲ ህያው እምኒ እያ ትኸውን ዘላ። ሕጂ ከም ኣብነት ኣብ ጻግና ከለኺ እሞ ኢሉ መንፈስ ቅዱስ ከይመጻ ኣይተርፍን እዩ። ሕጂ እንታይ ማለት እዩ? እዚ ብናይ ጻግና ተጽሒፉ ዝነበረ መንፈሳዊ ትሕዝቶ ዘለዎ ኮይኑ ኣሎ። ሕጂ ይረዳእና ኣይረዳእና ማለት እዩ። እዚ ብግዚኡ እንተ ደኣ ዘድሊ ኮይኑ ብናቱ መገዲ ክንመጽእ ከለና ክንሪኦ ንኽእል ንኸውን። እቲ ብናይ ሕማማት ተጽሒፉ ዘሎ ለምጺ ድዩ፣ ጅግል ድዩ፣ ፍንጣጣ ድዩ፣ እንተወጸ ወዘተ ኢሉ ዝነበረ፣ ሎሚ ንሱ ብስም ጎይታና የሱስን ብሓይሊ መንፈስ ቅዱስን ክውገዱ ዝኽእሉ ሕማማት እዮም እዚኦም ሕጂ። ስለዚ ከምቲ ዘለዎ ኣይኮንካን ትወስዶም። ሕጂ መንፈሳዊ መልእኽቱ እዩ ከገድስ። ከም ኣብነት ማለት እዩ። ኣክቹዋሊ ገለገሊኦም ከዓኒ ከምቲ ዘለዎም እንተገበርካዮም ኣብቲ ሕማማት ዝመፀ፣ እንተ ከምዚ ተገርካ ርኹስ ኩን፣ እስኻ እውን ትረክስ ገለ ዝብሎ፣ ሕጂ ብናይ ስነ ፍልጠት ናይ ዘመንና ቫይረስ መሓላለፈካ ከም ማለት ክኸውን ይኽእል እዩ። ብዓይኒ ጥዕና መገዲ ክትጥምቶ ትኽእል ዳ እምበር ብናይ ጽድቂ መገዲ ክትጥምቶ ኣየድልየካን እዩ ሎሚ። ከምኡ እንተኾይኑ እውን ማለት እዩ። ስለዚ እዞም ከምዚ ዝበሉ ነገራት ሕጂ ብናይ መቕደስ ዘሎ ብምሉኡ ነገርን፣ ብናይ ዓይነት መስዋእትታት ዘሎ ጽሑፋትን ክውስኸልኩም እየ ካልእ ብናይ በዓላት ዘሎ ጽሑፋትን። እዚ ብናይ በዓላት ዘሎ ጽሑፋት ከም ኣብ ዘሌዋውያን ምዕራፍ 23 ዘለዉ፣ ከምኡውን ኣብ ዘሌዋውያን ምዕራፍ 25 ዘለዉ ዓይነት በዓላት እየ ዝብል ዘለኹ። እዚኣቶም ኩላቶም ጽላሎታዊ ትሕዝቶ ዘለዎም እዮም። ኣካልነቶም ምስ መጸ፣ ከምቲ ኣብ ዘመን ብሉይ ኪዳን ዝግበሩ ዝነበሩ፣ ከምኡ ጌርካ ክትገብሮም ዘየድልዩኻ እዮም እዚኣቶም። ብኸመይ ንፈልጥ ሕጂ እንተ ኢልና፣ ጽቡቕ ኣብነት ክበኩም እየ። ገና እዚኣቶም ጽላሎታዊ ትሕዝቶ ዘለዎም እምበር፣ ንኹሉ እዋን ብከምቲ ኣብ ዘመን ብሉይ ኪዳን ዝግበርዎ ዝነበሩ ዝዓይነቱ ንኹሉ እዋን እናተተግበሩ ክነብሩ ከም ዘይኮኑ ኣብቶም ድሕሪኦም ዝመጹ ነቢያት ተገሊጾም ንረኽቦም ኢና። ብትንቢታት ተገሊጾም ንረኽቦም ኢና። ንኣብነት፣ ምስ ታቦት፣ ምስ ናይ መቕደስ ነገር ዝተተሓዘ ትንቢት ኤርምያስ ምዕራፍ 3 ካብ 15 እንተ ነቢብና፣ ምስ በዝሑን ናብታ ሃገር ምስ ኣምጻእክዎምን ምስ በዝሑን ምስ ተፋረዩን፣ ሽዑ እቲ ታቦት ኣይከድልዮምን፣ ኣይክሓስብዎን፣ ኣይክዝክርዎን፣ ከም ብሓድሽ እውን ኣይክገብርዎን እዮም ኢሉ። እንታይ ኢሉ? ካብቲ ሓደ ዝበሎ ኣይከድልዮምን እዩ። ኢሂ፣ ናይቲ ታቦት ኣካል መጺኡ ስለ ዝኾነ። ኣይክገብርዎን እዮም። ኢሂ፣ እቲ ታቦት ዘመልክቶ ዝነበረ ኣካል መጺኡ ስለ ዝኾነ። እዚ እዩ ከም ኣብነት ሕጂ ክበኩም ማለት እዩ። ብናይ መስዋእቲ ተነጊሩ ዝነበረኸ በቃ ጽላሎታዊ ትሕዝቶ ጥራይ ዘለዎ ምዃኑ እምበር ቀጻልነት እንዳተተግበረ ከምታ ኣብ ዘመን ብሉይ ኪዳን ዝግበር ዝነበረ ከምኡ እናተተግበረ ከም ዘይቅጽል መዝሙር ምዕራፍ 40 እንድሕር ከይድኩም ትረኽብዎ ኢኹም። ካብ 5 ክሳብ 7። ንዝሓርር መስዋእትን መስዋእቲ ሓጢኣትን ኣእዛነይ ከፈትካለይ። ንዝሓርር መስዋእትን መስዋእቲ ሓጢኣትን ኣይትደልን ኢኻ። መስዋእቲ እውን ባህጉ የብልካን። ስለዚ ኣነ እኔኹ ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ። ኣምላኸየ ፍቓድካ ንምግባር ባህጊ ኣሎኒ በልኩ ይብል። ዲኹም? ገና እቲ መስዋእቲ ይግበር ኣብ ዝነበረሉ እዋን ኮይኑስ ኣእዛነይ ከፊትካለይ። ሽዑ እንታይ ተረዲኤ ይብል ኣሎ? ለካ ዝሓርር መስዋእትን መስዋእቲ ሓጢኣትን ኣይትደልን ኢኻ። ባህጉ ለካ ኣብልካን። ኣሃ፣ ስለምንታይ ደኣ ኣዚዝዎ ነይሩ? ጽላሎት ምእንቲ ክኸውን ጥራይ። እቲ ኣካል ክሳዕ ዝመጽእ ከገልግል ጥራይ። ሪኢኹም? ስለዚ እንታይ ዝብል ዘለኹ፣ ዓቢ መፍለይ ድማ ክኾነኩም ዝኽእል ነቲ ኢልዎ ዘሎ፣ ክግበር ኣለዎ፣ ከም ዝግበሩ፣ ዝግበሩ፣ ዝግበሩ ኢልዎ ዘሎ ንዕኡ ኣብቲ ድሕሪኡ ዝመጸ ትንቢታት ከም ዘየድሊ ክነግረኩም ትረኽብዎ ኢኹም። እዚ ኸዓ ዓቢ መፍለይ ክኾነኩም። ሕጂ ብዛዕባ ዕጣን ንኣብነት ኣብ ኢሳያስ ምዕራፍ 66፣ ደጊም እቲ ዕጣን ዝዓጥን ከምቲ ንጣኦት ዘመስግን እዩ ኢልዎ። እንታይ ማለት እዩ እዚ ሕጂ? እንታይ ክኸውን ስለ ዝኾነ እዩ ከምኡ ኢልዎ ዘሎ? እንድሕር ኢልና ርዱእ ነገር እዩ። ዕጣን መንፈሳዊ ትርጉም ዘለዎ ምዃኑ እዩ ዘርእየና ዘሎ። ካብ ዕለታት ሓደ ግዜ ንኣምላኽ ከተምልኽ ኢልካ እንተ ደኣ ዕጣን ትገብር ኮንካ፣ ከም ጣኦት ዝቑጸረሉ እዋን ከም ዝመጽእ እዩ ዘርእየካ ዘሎ። መዓስ? ብዛዕባ ዕጣን እቲ ሓቀኛ ትርጉሙ ምስ መጸ። ዕጣን ጸሎት ቅዱሳን፣ ዕጣን ምስጋና ቅዱሳን ምዃኑ ምስ ፈለጥካ። ርኢኹም ሕጂ ንምለሳ። ሰባት ንርእሶም ኢሎም ዝገብርዎ ዕጣን ኣሎ። ንሱ ንኣምላኽ ከቕርብዎ የብሎምን። እቲ ንኣምላኽ ዝግባእ ዕጣን ከኣ ኣብቲ ሕጊ ሙሴ ዘሎ ማለት እዩ። እዚ ንርእሶም ክገብርዎ የብሎምን ዝብል ጽሑፍ ኣሎ። እዚ እንታይ ማለት እዩ ሕጂ? እቲ ንኣምላኽ ዝግብኦ ዓይነት መወሳን ምስጋናን ንሰብ ክትህቦ የብልካን። እዚኣ ኣምላኽ ጥራይ ክምስገን ዝግብኦ ኢልካ ድማ ንሰብ ድማ እቲ ዝግብኦ ክትከልኦ የብልካን እብለካ ኣሎ ማለት እዩ። እምበር ብዛዕባ ፍጥረታዊ ዕጣን ኣይኮነን ዝዛረበካ ዘሎ ማለት እዩ። ኣብቲ ዘመን ብሉይ ኪዳን ግን ፍጥረታዊ ዕጣን ካብ ሰንደል፣ ካብ ዕንጨይቲ፣ ካብ ገለ ዝተገብረ ይገብሩ ነይሮም። ሕጂ ግን እቲ ፍጥረታዊ ዕጣን ኣይኮነን እቲ ዘገድስ ዘሎ። ከምኡ ምዃኑ ኣብቲ ትንቢት ኢሳያስ ምዕራፍ 66 ከይድና ንረኽቦ ማለት እዩ። ከም ኣብነት ብዛዕባ እታ ሙሴ ዝሰርሓ ድንኳን ትኹን፣ ብዛዕባ እታ ሰሎሞን ዝሰርሓ መቕደስ ትኹን፣ ንሱ ኩሉ ምስሊ ምንባሩ ኣበይ ትረኽቦ? ኢሳያስ 66። ሰማይ ዙፋነይ፣ ምድሪ መርገጽ እግረይ እያ፣ ነዚ ኩሉ ኢደይ እያ ዝገበረቶ። እታ ንዓይ ትሰርሖለይ ቤት ደኣ ከመይ ዝበለት እያ? ኢልዎም። ኣሃ፣ እቲ ተገይሩ ዝነበረ ለካ ዘመልክቶ ኣለዎ። ስለዚ እታ ሙሴ ዝሰርሓ ድንኳን፣ ቅድም ድንኳን ምርኻብ፣ ድሓር መጀመርያ ኣጸድ፣ ድሓር ድንኳን ምርኻብ፣ ድሓር ቅድስተ ቅዱሳን እንዳበለት ትኸይድ ምዃና፣ ለካ እዚ ኣብቲ መንፈሳውነቱ ምስ መጸ፣ መንፈሳዊ ደረጃታት ጉዕዞኻ ትልክዓሉ ለካ እዩ። ዘመንካ ትርእየሉ ለካ እዩ። ርኢኹም? እታ ሰሎሞን ዝሰርሓ መቕደስ፣ እታ መቕደስ ንሳ ደይኮነስ፣ ለካ ንሕና ኢና ከመይ ዝበልና ክንከውን ከም ዘለና ካብታ መቕደስ ሰሎሞን ዝሰርሓ ክንመሃር ንኽእል። ምኽንያቱ ንሕና ኢና ቤት መቕደስ ናቱ። መንፈስ ቅዱስ ኣባና እዩ ዝሓድር ዘሎ። ስለዚ፣ ከጠቓልሎ፣ ኩሉ እቲ ሕጂ ንኣብነት ፍርድን ትእዛዛትን ስርዓታትን ዘበለ ንኣብነት ደጊሙ እውን ኣብቲ ትንቢታት እውን ክቕጽል ከም ዘለዎ እውን ከረጋግጾ ከሎ ትረኽብዎ ኢኹም። ትረኽብዎ ኢኹም። እቲ ርኹስ ብልዒ ዝበልዕ ኣብ ጻሕሉ ከምዚ ዘለዎ፣ ስጋ ሓሰማ ዘለዎ እንዳበለ ዝዛረብ እዩ። ንኣብነት ትንቢት እዩ እዚ ሕጂ። ሕጂ እቲ ኣብ ዘሌዋውያን ምዕራፍ 11 ወይ ኣብ ዘዳግም ምዕራፍ 14 ተጽሒፉ ዘሎ እዚ ብላዕ እዚ ኣይትብላዕ ዝብል ንሱ መንፈሳዊ መልእኽቲ ከም ዘለዎ ከርኢ ቀጻልነት ኣብቲ ትንቢት ኣምጺኡ ክነግረና ከሎ ንሪኦ ኣለና። ከም ኣብነት። ስለዚ እንታይ እየ ክብለኩም ደልየ? እቲ እናተተግበረን ከም ጽሑፍ፣ እናነበርካሉ ከም መንፈሳዊ ትርጉም ክትከዶ ዘለካ እቲ ሕጋጋትን ፍርድታትን ስርዓታትን ትእዛዛትን እቲ ዝበዝሐ ኣብኡ ኣሎ ማለት እዩ። ነዚ ኸኣ መሊሱ ኣብቲ ትንቢት ቀጻልነት ክህልዎ ምዃኑ ከረጋግጸልካ ከሎ ትረኽቦ። እዚ ዓቢ ምፍላይ ይኹንኩም። እቲ ጽላሎታዊ ትሕዝቶ ጥራይ ዝነበሮ ኣካል ክሳዕ ዝመጽእ፣ ከምቲ ኣብኡ ከሎ፣ ከምቲ ክትነቦ ከለኻ ዝርድኣካ ዝዓይነቱ ዝትግበር ዝነበረ ኸኣ ኣብቲ ትንቢታት ደሓር ክትመጽእ ከለኻ ኣብኡ እውን ዘየድሊ ምዃኑ ባዕሉ ገና እቲ ዘመን እቲ ኣካል ከይመጸ ከሎ ዘየድሊ ምዃኑ ባዕሉ ከርእየካ ከሎ ትረኽቦ። እዚ ድማ ሓደ ዓቢ ርእሱ ዝኸኣለ መፍለዪ ይኹንኩም። ዓቢ ርእሱ ዝኸኣለ መፍለዪ። ክብሪ ንኣምላኽ። ካልእ መፍለዪ ክኾነና ዝኽእል ከ ኣሎ ዶ እንተኢልና ኸኣ ኣብታ ዝቕጽል እዋን ድሓን ሕጂ ከይትበዝሓኩም እዚኣ፣ ግዜኹም ክቡር ስለ ዝኾነ እዛ ዝሃብኩምኒ ግዜ ትኣክል እያ። ኣብታ ትመጽእ መቐጸልታ ናይዚኣ ብኻልእ ከ ክንፈልዮ ንኽእለሉ ኣሎ ዶ እንተኢልና ኸኣ ኣሎ ስለ ዝኾነ ኣብታ ትመጽእ ኸኣ ክንሪኦ ኢና። ግዜኹም ሂብኩም ስለ ዝሰማዕኩምኒ ጎይታ የሱስ ይባርኽኩም። ተስፋ ገብር ሙሉእ ንሙሉእ ከምቲ ዝብሎ ዘለኹ ተረዲእኩም ክኸውን። ተባረኹለይ። ብተመሳሳሊ ኣርእስቲ ክሳብ እንራኸብ ሰላም ኣምላኽ ምስ ኩላትና ይኹን።